ጥዕና በለይ እዚ በአጎራ ሆርን ዝዳሎ አጎራ መሳራፍ ሳየዩ ንኹነታት ማእኸላይ መብራቅ ዝምልከት ካብ ዝተፈላልዩ ምንጭታት ሓበሬታ ዝኣከብክዎ ከካፍለኩም ሓይሊ ኣየር እስራኤል ምስ ሕቡራት መንግስታት ኣሜሪካ ብምዃን ኣብ ልዕሊ ኢራን ዝወልዕዎ ኦፕሬሽን ኤፒክ ፌሪዝ ተፀውዐ ሓበራዊ መጥቃዕቲ ካብ ዝጅምር ሳልሳይ መዓልቱ ዝሓዘ ኮይኑ ዛጊድ ካብ 31 ግዝኣታት ኢራን ኣብተን 24 ልዕሊ 1200 ተተኮስቲ ምውንጫፉ ገሊጹ ሓላው ዘብዕ እስላማዊ ሰውራ ኢራን IRGC ብወገኑ ወታደራት ኣሜሪካ ኣብ ዝተዋፈሩለን 27 ወታደራት መደብራት US ኣብ ማኽጺ ኢራቅ ዮርዳኖስ ኩዌት ኳታር ስዑድ ዓረብን ኢማራትን ቆምቲ መደብራት ዝርከቡለን እዮም ካብ መፋረቅ 2025 ጀሚሩ ኣብ ማእኸላይ መብራቅ ካብ 40,000 ስጋብ 50,000 ዝበፅሑ ወታደራት USA ኣብ ክልቲኦም ዓበይቲ ቆምትን ንኣሽቱን ግዝያውያን ዝምዕብሉ መደብራት ዓሪዶም ይርከቡ እቲ ዝበዝሐ ወታደራት ኣሜሪካ ዝሓዘ መደብራት ዝርከቡለን ሃገራት ኳታር ባህሬን ኩዌት ኢማራትን ስዑድ ዓረብን እየን እዞም መሳለጥያታት እዚኦም ንምንቅስቃሳት ኣየርን ባህሬንን US ዞባዊ ሎጂስቲክ ማእከብ ሓበሬታን ትንበያታት ገምጋማዊ ሓይልን ወሰንቲ ማእከላት ኮይኖም የገልግሉ ኣብተን ዝሓለፈ ክልተ መዓልታት ካብ ኢራን ናብ 10 ሃገራት ዝተፈነወ መጥቃዕቲ ዝወረደ ጉድኣትን ንምርኣይ ክንፍትን ኢና ቀልጢፉ ዝለዋወጥ ዘሎ ኩነታት ብምዃኑ ቦቢሉ ድማ ምዕባለታት ቁፅሪ ከም ዝህሉ በመረዳእ ነቲ ስጋብቲ ማል ሰንበት ዝነበረ ንምርኣይ ክንፍትን ስጋብቲ ማል ሰንበት ማሕበር ቀይሕ ወርሒ ኢራንን መንግስታዊ ርክብ ዘለወን ሃገራዊ ሚድያታትን ከም ዝሓበረኦ መጥቃዕቲ ይቕፅል ኣብ ዘለሉ እዋን ዛጊድ 201 ሰባት ከም ዝሞቱን ልዕሊ 700 ድማ ከም ዝቆሰሉን ጸብጺቦም እቲ ዝኸፍአ ሞት ዘጋጠመ ኣብ ደቡባዊ ምብራቅ ኢራን ኣብ እትርከብ ከተማ ሚናብ ዘጋጠመ እዩ ኣብቲ ብቐዳም ኣዋልድ ጥራሕ ኣብ ዝመሃራሉ ቀዳማይ ብርኪ ቤት ትምህርቲ ዝወረደ መጥቃዕቲ ብውሕዱ 148 ሰባት ከም ዝሞቱን 95 ድማ ከም ዝቆሰሉ ተሓቢሩ እቲ ቁፅሪ ካብኡን ላዕሉን ክውስኽ ከም ዝኽእል ዝግለጽ ዘሎ ኢራን ኣብ ልዕሊ ሰማያት እስራኤል ከተሸምብቦም ካብ ዝጸንሑ ባሊስቲካዊ ሚሳይላት ትማል ሰንበት ድሕሪ ቀትሪ ኣብ ማእኸላይ እስራኤል ቤተ ሸመሽ ዝወዓለ መጥቃዕቲ ሓደ ነይሩ 8 ሰባት ቀቲሉ ናብ 20 ዝኾኑ ድማ ቆሲሉ ሰራሕተኛታት ድሕነት ሕዝውን ኣብቲ ፍርስራስ ኣለሽኦም ይቕጽሉ ኣለዉ ቅድሚኡ ኣብቲ ብቐዳም ዝፈነወቶ መጥቃዕትታት ድማ ኣብ ከባቢ ቴል ኣቪቭ ሓንቲ ሰበይቲ በቲ ናይ ተፈሽሉ ዝወደቐ ቁርጽራጽ ሚሳይል ተወቂዓ ምሟታ ተረጋጊጹ ብተመሳሳሊ ካልኦት 121 ዝቆሰሉን ሓደ ድማ ከቢድ ሓደጋ በፂሕዎ ብውሕዱ 40 ህንጻታት ቴል ኣቪቭ ውን ሓደጋ ከም ዝወረዶም ንመንግስትታት እታ ከተማ ብምጥቃስ ጋዜጣ እስራኤል ሃራትስ ጸብጺባ ትማል ሰንበት ኣማስዩ ማእኸላይ እዛ ኣሜሪካ ከም ዝሓበሮ 3 ወታደራት ኣሜሪካ በመጥቃዕቲ ኢራን ከም ዝተቐትሉን 5 ድማ ከቢድ ጉድኣት ከም ዝበጽሖም ገሊጹ ዓበይቲ ስርሒታት ይቕጽሉ ዘለዉ ኮይኖም ዓጸፋዊ ጻዕረታት ምላሽና ውን ከምኡ ይቕጽል ኣሎ ክብል እቲ ማእኸላይ እዚ ኣብ መግለጺ ሓቢሩ ፕሬዚዳንት ኣሜሪካ ዶናልድ ትራምፕ ወገኖም ትማል ሰንበት ሓደ መጋቢት 2026 ኣብ ናይ ትሩዝ ማሕበራዊ መርበቦም ኣብ ዝጽሓፍዎ ጽሑፍ ሓቀኛ ኣሜሪካውያን ሞይቶም ሕነ ክፈድዩ ቃል ዝኣተዉ ሃገራውያን ክብሉ ገሊጾምዎም ስርሒታት ይቕጽሉ ዘለውሉ እዋን ድማ ተወሳኽቲ ጉድኣት ክበጽሕ ከም ዝኽእል ኣጠንቂቖም ሚሳይላት ኢራን ካብቶም ዕላማ ዝገበረን ሃገራት እቲ ዞባ ባህሬን ሓንቲ እያ ባህሬን ድማ ነቲ ኣብ ከባቢ ጁፊር ዝርከብ ቀንዲ ቤት ጽሕፈት ሓምሻይ መራኽብ ሓይሊ ባሕሪ ኣሜሪካ ዝሓዘት እያ እዚ ድማ ካብቶም ቀንዲ ዕላማታት ኢራን እዩ ሚኒስትር ውሽጣዊ ጉዳያት ባህሬን ከም ዘረጋገጾ ዓለምለኻዊ መዕርፎ ነፈርቲ እቲ ሃገር ብሰብ ኣልቦ ነፈርቲ መጥቃዕቲ ከም ዝበጽሖን ኣብ ልዕሊ ሰብ ግን ዘውረዶ ሓደጋ ከም ዘየለን እዩ ይኹን እምበር ኣብቲ ብቐዳም ዝነበረ መሸንበባ ሚሳይላት ኢራን ካብቶም ፈሽሎም ብዝወደቑ ቁርጽራጻት ኣብ ብርክት ዝበሉ ህንጻታት ዋና ከተማ ማናማ ቀሊል ሓደጋ ከም ዘብጽሑን መንግስታዊ ሆስፒታላት ውን ን4 ውቕዓት በላሕቲ ነገራት ክንክን ከም ዝገበሩ ሓቢሮም ይብል ጸብጻብ አልጀዚራ ሓበራዊ መጥቃዕቲ ኣሜሪካን እስራኤልን ውን ነቲ ኣብ ደቡብ ኢራቅ ዝርከብ ጀርፍ አልሳካር ዝበሃል ንኢራን ከም ዝድግፍ ዝንገረሉ መብዛሕትኦም በተዋጋእቲ ሺዓ ዝተጣየሸ ምንቅስቃስ ህዝባዊ ሓይልታትን በኢራን ዝድገፍ ወታደራዊ ጉጅለ ኢራቅ ሂዝቦላን ካልእ ዕላማን ኮይኑ
ንሕብሬታ መንግስታዊ መራኸብታት ኢራቅን ምንጭታት ሂዝቦላን በመጥቃስ ክልተ ወተሃደራቱ መቕታሎም ካልኦት 5 ድማ መቑሳሎም ሓቢሩ ክብል ጸብጻብ አሶሺየትድ ፕሬስ የመልክት። ዮርዳኖስ ካለ ዕላማ ኢራን ኮይና 49 ሰብ አልቦ ነፍጻተኛ ከም ዝቆሰለ ማዕከን ዜና ኦማን ንምንጭ ጸጥታ ጠቂሱ ጠብጺቡ። ድሕሩ ድማ ካብ ኦማን 9 ኪሎ ሜትሮ ርሒቁ ኣብ ዝርከብ መጽዓነ ነዳዲኣ ብዝወረደ መጥቃዕቲ 4 ሰባት መቑሳሎም ማዕከል ጸጥታ ባሕሪ ኦማን ሓቢሩ። ሚኒስትር ምክልኻል ኳታር ክልተ ባሊስቲክ ሚሳይላት ኣብቲ ሓይልታት ኣሜሪካ ዝርከብሉ ወተሃደራዊ መደበር አልኢደይድ መጥቃዕቲ ምብጽሑን ሓንቲ ሰብ አልቦ ነፋሪት ድማ ኣብ ሓደ ሓባሪ ቅድመ መጠንቀቕታ ራዳር ኢላማ ዝገበሩ መጥቃዕትታት ድሕሪ ምፍናዎም ዋላ እኳ እንተፈሸሉ ሓደ ሰብ ከቢድ መቕሰልቲ ካልኦት 15 ድማ ቀሊል ማህሰይት ከም ዝበጽሖም ኣረጋጊጸሉ። ኳታር ኣብያተ ትምህርቲ ብቨርቹዋል ክወሃቡ ከምኡውን ሰበስልጣን ሲቪል አቪዬሽን ኳታር ናብ ኩሉ ዝግበር መጓዓዝያ ኣየር ንዘይተወሰነ ግዜ ጠጠው ክብል መገዲ ኣየር ኳታር በረራታቱ ንግዚኡ ጠጠው ከብል ከምኡውን ንህዝባዊ ድሕንነት ክበሃል ኣብ ረመዳን ዝግበር ህዝባዊ ምትእኻባት ክሳብ ተወሳኺ ሓበሬታ ዝወሃብ ክቋረጽ ወሲኑ። ሚኒስትር ጉዳያት ወጻኢ ስዑድ ዓረብ መጥቃዕቲ ኢራን ኣብ ርእሰ ከተማ ኣርያድን ንመብራቃዊ ግዝኣታ ዝኾነ ቀንዲ መደበር ነዳድን ሓይሊ ኣየር ንጉስ ዓብዱል አዚዝን ከም ዘጥቃዕ ድሕሪ ምጥቃስ መንግስቲ ስጋብ ትማል ሰንበት ኣብ ዝነበረ እዋን ዘብጽሖ ሓደጋ ከም ዘየላ ሓቢሩ። ኣብ መወዳእታ ኢማራት ኣብ ሕቡራት ኢማራት ዓረብ ክሳብ ትማል ሰንበት ድሕሪ ቀትሪ ኣብ ዝነበረ እዋን ብውሕዱ 3 ሰባት ሙማቶምን 58 ድማ መቑሳሎም ተሓቢሩ። ኣብ አቡዳቢ ጥቃ ዓለም ለኸ መዕረፎ ነፈርቲ ዛይድ ዝርከቡ መንበረ ኣባይቲ ከባቢ ዝዓለበ ፍንጫል ንሓደ ፓኪስታናዊ ዜጋ ቀቲሉ ካልኦት 7 ድማ ቆሲሉ። ሚኒስትር ምክልኻል ዘረጋገጾ ኢማራት ስጋብ ትማል ሰንበት ኣብ ዝነበረ እዋን 165 ባሊስቲክ ሚሳይላት ዘተኣናገደት ኮይና ነቶም 152 ኣበርዒና 2 ክሩዝ ሚሳይላት ድማ ምዕጋታ ገሊጹ። ውጽኢት ናይ ዝቕለውላው እስራኤል፣ ኢራን፣ ኳታር፣ ሶርያ፣ ኢራቅ፣ ኩዌት፣ ባሕሬንን ሕቡራት ኢማራት ዓረብን ክለ ኣየረን ዓጼን ካብን ናብን በረራታት ስለ ዝተሰረዘ ኣማኢታ ሸሓት ተጓዓዝቲ ተንጠልጢሎም ኣለው። ብሕልፊ ናይ ማእኸላይ ምብራቅ ዓበይቲ መገዲ ኣየራት ዝኾና መገዲ ኣየር ኢማራት፣ ኢትሓድን ኳታርን ክሳብ ሰንበት ጥራሕ ኣስታት 1800 በረራታት ክስረዛ ተገዲደን። ኣብ ንቡር እዋን መዕርፎ ነፈርቲ ዱሃን ዱባይን ብድምሩ ኣብ መዓልቲ ንልዕሊ 9,000 ተጓዓዝቲ ኣገልግሎት ይህብ ምንባሩ ኣገልግሎት ዜና አሶሺየትድ ፕሬስ የመልክት። እዚ ከምዚ ኢሉ እናሃለወ ቁጠባዊ ጽዕንቱ እውን ቀሊል ኣይኮነን። ድሕሪ መጥቃዕቲ ኢራን ዋጋ ነዳዲ ብ10% ወሰኽ ገይሩሎ። ኢራን ካብተን ቀንዲ ኣፍረይቲ ዘይቲ ነዳዲ ብምዃና እዚ ኩናት ቅልጡፍን ነዊሕን መመዘባ ዕዳጋ ከስዕብ ምዃኑ ኣይስሓትን። ብዘይካ ኣብ ነዳዲ ዝህሉ ጽዕንቶ ሃገራት ወሽመጥ ዓረብ በዚ ኩናት ድሮ ተተንኪፈን ስለ ዘለዋ ጽልውኡ ኣብ ቀርኒ ኣፍሪቃን ከምኡውን ሙሉእ ዓለምን ቀሊል ኣይክኸውንን እዩ። ዞባ ቀርኒ ኣፍሪቃ ንግዳዊ ምትእስሳሩ ምስ ማእኸላይ ምብራቅ ከም ምዃኑ መጠን እምበኣር ቁጠባዊ ጽዕንቶ እዚ ኩናት ኣብቲ ዞባ ከይደንጎየ ክረኣይ ምዃኑ ኣየጠራጥረን። ናይሎም ጸብጻብ ኣብ ዝዛዚመ ብተመሳሳሊ ብኻልኦት ምዕባለታት ክምለስ እየ።